ኣዶ ትግራይ ግን ወዳ ተጋድል ከላ ጽኑዕ ርገጽ ኢላ ተጋድል ዝግፈፍ ሓይሊ የለን ዝግፈፍ ሓይሊ ብትግራይ የለን 13 ዓመት ይገፈለው ኢሎም ፕሮፓጋንዳ በሶሻል ሚዲያ ይዕንብብዎ ኣለው ምኻት ቃለስት ንብሎም ሰባት ምኻት ማሊ ክንደይ ነገር ዝገብሩን ዝገብራ ብጣዕሚ ብዝሕዝን ሕዙውን ክፍተሽ ዘለዎ ኣፍቲ ማእኸል ትግራይ ኮይኖም ዝዕንድሩ ዘየለ ፕሮፓጋንዳ ዝሰርሑ ዘየለ መልእኽቲ ዘሕልፉ ገጽታ ትግራይ ዘጠልሽዩ ኣካላት ናብ ሓላፍ ናብ ሕግን ስርዓትን ክቀርቡ እዩ ዝግባእ ኣብ ማእኸል ትግራይ መቐለ ኮይኖም መንእሰይ ይግፈፍ ኣለዎ ተወረርና የተ ዘየለ ደው ኢልካ ጥየ ከለኻ የለን ኣጋድልና ዝብል ረመልዩ ኣሎ ዝጥዩ መሊ ይኮን ክንምለስና መስርዕና ዝብል ታኾይኑ ዝግፈፍ ትግራዋይ